ህዝብን ዝፈስስ ንውሽጢ ብእምነትን ክሕደት ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስላ ስራሕ ከመይ ኣሎ? ጽቡቕ፣ ጽቡቕ ኣሎ፣ ጽቡቕ። ኣይትሕመቕ በል፣ ኣይትሕመቕ። ብቐለቤት ምድሪ። ሰዓት 7 ቆጸራ ኣለኒ ኢላ ምስ ወጸት እያ። ምናልባት ተጸሊእዎ ከይኮን ኩነታቱ ክንፈልጥ ደሊና ኢና። ዋእ፣ ስራሕ ከይኣተወ? ኣነ ነቲ ሽግር ኣብ ምፍታሕ ደው ኢለ ምህላወይ የሐብነኒ ምዃኑ። ኣነ ሓዊ ጃኒ ዶ? ንስኺ ከመይ ኣቢልኪ፣ ከመይ ጌርኪ ሽግር ትፈትሒ? ንዓኺ እዩ ዝምልከት። በቃ፣ ገንዘብና ሒዙ ከይዱ እዚ ወዲ እዚ። ለምን? ተነስ ብያለሁ። አትሰማም እንዴ? ወንድ ልጃችሁ ከማን ጋር ነው የሚኖረው? እሱ ደኣ ምሳይ ኣሎ። አሁኑኑ ልታመጡ ትችላላችሁ? ናተይ ዝወሰደ ኣቤታዊ ወዲ መንግስቲ እዩ። ክንዲ ብጹሕ ውላድካ ይመሓልን። ያ ከኛ ጋር በጥርጣሬ ታስሮ የነበረ ልጅህ አይደለም? ኣነ ዝተኣስረ ውላድ የብለይን። ገንዘቡ የት አለ? ይህን ሳትናገር ከዚህ ቤት አትወጣም። ይህን ማወቅ አለብህ። ኣኣብ ዘለናዮ ዕድመን ጥዕናን ይሃበና። ላዕለዎት ሓለፍቲ ከይተረፈ ሓቲተ እየ። እንተኾነ ግን ዘዕግብ መልሲ ኣይሃቡንን። ደሓን። ንዝኾነ ይኹን ነገርሲ እንዳ ፖሊስ ኬድካ ኣመልኪትኪ ዶ? ኣንቲ ስቴራ ኣየመልከትኩን። ሃንደበት እውን ሓሚሙ ክኸውን ይኽእል እዩ። ናብቲ እቶም ሰብኣይ ማጨሎት እዩ ዝበሉኺ፣ ኣብኡ ኬድክን ዶ ሕተቲ። ንስስ ደይመደይ ኢልካ ኮነ ኢልካ ዝተገብረ እዩ። ብጸላእቲ ዝተማህዘ እዩ። ንዓይ ንመዐሸዊ እዩ። ኣቲ ዛይደይ በጃኺ ኣምላኽ ኣሎ። በጃኺ ስቕ በሊ ትንብዒ። ንፍቕርኹም ሪኡ ኸኣ መስተርሆት ፈጥረልኩም ይኸውን። ንዓኽን ከኣ ለኪመክን ዶ? ዋእ። ናትናስ ደሓን። ብዓቢኡ እኳ እስኺ ኣለኽዮ። በቃ ዛይደይ ሕጂ ትንብዒ። ንብዓትኪ ድርዝርዝ ኣብሊ። ኣምላኽ ኩሉ ሒዝዎ ኣሎ። ሕጂ ጥዕምቲ ቡን ከስትየክን ባሪ ሕራይ ዶ? ከምኡ ዶ ሓይሽ? እዋ፣ ዋ። እሺ በሪሉ። ካሁን በኋላ ለዛ ኃይለ ለሚባል ሰው ብዙ እንዳታምኑት። ኣነ እዘን ክልተ ነገራት እየን ኣጋግያቶ እምበር፣ ግምቱ፣ ምስትውዓሉ፣ ኩሉ ነገሩ ኢትዮጵያዊ ስምዒት ዘለዎ ሰብ እዩ። እንዳትሳሳት። እኛን ለማታለል የሚያደርገው አስመሳይነት ነው። ራሴ ሁለት ስህተቶች አይቼበታለሁ። ክቡር ኮሎኔል፣ ብዛዕባ እዘን ክልተ ጌጋታት ብዙሕ ግዜ እንዲኻ ትዛረበለን፣ ንዓይ እውን ይርድኣኒ እየን። ሓንቲ ሓይለኣብ ካብ ባንክ ገንዘብ ሰሪቑ፣ እታ ካልኣይቲ ድማ እዛ ናይ ሕጂ እያ። ታዲያ ከዚህ በላይ ምን ስህተት አለ? ይህ እኮ ሁለትና ትላልቅ ስህተት ነው። ብዛዕባ እዘን ክልተ ስሕተታት ከረድኣካ እኽእል እየ። እንዴት ልታስረዳን ትችላለህ? ይህ ሰው የሆነ ችግር አለበት። ወይም ደግሞ የሻዕቢያ ቅጥረኛ ሳይሆን አይቀርም። ክቡር ኮሎኔል፣ ሓይለኣብ ንሃይለ ጥራይ ዘይኮነ፣ ንምሉእ ኣቃውማ ናይቲ መንግስቲ እዩ ኣደናጊሩ። ስለ ዘደናገረ ድማ ማዕርግ ናይ ሓላፍነት ናይ ጨንፈር ተዋሂቡ። እኔ የሚገርመኝ እናንተ ባህል ውስጥ ነው። ዓርኪ ርእሲ ሲባል ምን ማለት ነው እንዴ? ዓርኪ ርእሲ ደኣ ኣብ ህይወትካ፣ ኣብ ሕማቕካ ጽቡቕካ ዝሳተፍ፣ እሞ ድማ ትኣምኖ ሰብ እዩ ንዓይ። ታዲያ ኃይለአብና ኃይሌ ሲመራረጡ ወይም በተቃራኒው አንተ እንዴት ነው የምታየው? ኣብ መወዳእታ ሓይለኣብ ሓያል ናይ ምድንጋር ክእለት ከም ዘለዎ ተረዲኤ። በሪሁ፣ አንተ የዚህ ትልቅ ባንክ ምክትል ማናጀር ነህ። ስለዚህ ገር መሆን የለብህም። እዚኣ እታ ገዛ ኣቦ ቀሺ። ኣብዚኣ እያ እንዳ። ኣብዚኣ እያ፣ እዋ። እዋ። ኣላ ደልካዮ ኢኻ? ኣንታ ደቂሳ ደኣ ከይትኸውን? ዋ፣ ኣንቲ ማማ፣ ቀትሪ ምድሪ ከድቅስ? ኣንታ ተካል እዮም ኣሕዲሮማ እዞም ርጉማት። ኣብ ውሽጢ እያ ትህሉ። እሞ እዚ ኩሉ ምኩሕኳሕስ ኣይሰምዕን። ኣብ ውሽጢ ትህሉ እያ፣ ፈሪሓ እያ ትህሉ። ዛይድ፣ ኣነ ዮሃንስ እየ። ወይ፣ ኣንታ ንስኹም ዲኹም? ዋ፣ ደሓን ዲኺ? ዮሃንስ። ከመይ ከ፣ ደሓን ዶ? ዋ፣ እዚ ኩሉ ከዓ ኮይና ኣይትሰምዕን? ምስማዕ ደኣ ሰሚዐኩም እንዴ? የግዳስ እንዴ? እዞም ርጉማት ወታደራት ከይኮኑ ኢለ እንዴ ተጠራጢረ። ትጠራጠርዎ እዛ ጓለይ። እንታይ ኢለ ጽቡቕ ረኺብኪ ኢኺ? ኣይ እዛ ጓለይ። ኦባሽ። ሌላ ደግሞ በታማኙ አብዮታዊ የመጡ ሰዎች ነበሩ። ምርመራው ጨርሰን ዮናስ ነጻ ቢሆንም እንኳን ላንተ ክብር ስንል ነው በአስቸኳይ እንዲለቀቅ ያደረግነው። እወ፣ እሱ ምዃኑ ብፍላይ ድማ ንበዓል ሓይለኣብ ክነግሮም ጸኒሐ። ያንተ መናገር ለእኛ ጠቃሚ ቢሆን ኖሮ ያን ሁሉ ችግር አይመጣብንም ነበር። ኣየናይ እቲ ስሕተት? አሁንም እየገባህ አይደለም ማለት ነው። ኣጸቢቐ እምበር ነቲ ሽግር ክርድኦ ደልየ፣ ክቡር ኮሎኔል። አንድ ቀለል ያለ አብነት ልስጥ። ለዛ በጥርጣሬ ታስሮ ለነበረ ሰናይት እህቱ ነች። እህቱ ደግሞ ወንድሟ ቅኑ መሆን ነው የመሰከረችው። እሞ ብሰዓቱ እኮ ንሰናይት ሓብቱ እኮ ኣድኒቕካያ እኮ ኢኻ መስለኒ። እሷን ሳደንቃት ግን አንተን መሰረት አድርጌ ነበር። አሁን ተመልሼ ሳየው በሙሉ ስህተት እንደነበር ነው የተረዳሁት። ክቡር ኮሎኔል፣ ኣይተረድኣንን። በትክክል እየጠየቅከኝ ከሆንክ እመልስልሃለሁ። ግን ልታሳስተኝ ወይም ደግሞ በስተጀርባ የሆነ ነገር ካለ ተሳስተሃል። ከመይ? በእርግጥ አንተ ሰናይት የዮናስ ጓደኛ መሆኗን አታውቅም ነበር ማለት ነው? ኮሎኔል፣ እንታይ ዘረብኡ ኢኻ ትዛረብ ዘለኻ? ኣነ ሓዋ ምዃኑ እየ ዝፈልጥ። ሃይለ ድማ ነጊሩኒ እዩ። ታዲያ ዋነኛው ስህተት እዚህ ላይ ነው ያለው። ኃይሌ ነገረኝ ብለህ አመንክ። ራስህን ተታለህ፣ ራስህን አምነህ፣ እኔን ጭምር ነው እኮ ስህተት ውስጥ ያስገባኸኝ። ብርግጽ ካብ እስር ቤት ዝወጸ ዮናስ ሓዋ ኣይኮነን ነታ ጓል? እስቲ ገር አትሁን እባክህ። የሰናይት ወላጅ አባት አግኝቼው ነበር። አንድ ያረጋገጠልኝ ነገር ቢኖር ዮናስ ልጁ አለመሆኑ ነው። ሓይለኣብ ብድሕሪ ምኻዱ እዞም ወታደራት ጠማመቱኒ እዮም ዘለዉ። ቅሳነት ይሃቡኒ። ናይዛ ነብሰይን ጉልበተይን ዘከላበቱኒ በቃ ኳሕኳሕ ኢላ መጹኒ እየ ዝብል። ሰሚዕናዮ ኩሉ ዝኾንክዮ። እንቋዕ ደኣ ነብስኺ ብሰላም ወጻእኪ እምበር፣ ኣቑሑትኪ በጃ ነብስኺ ይኺድ። እወ፣ እወ። እሞ ቡን ዶ ክከፍል? ኣይፋልክን፣ ኣይፋልክን፣ ዘበለ ደሓን። ኣብኡ ኢና ጸኒሕና ደሓን። ደሃይ ክንገብር ኢልና ኢና መጺና እምበር፣ ሰቲና ኢና ደሓን። ደሓን እዛ ጓል። ኣላሊኽዮም ዶ ከለኺ? እወይ፣ እወ። እቲ ገጾምስ ወቓሕ ኢሉኒ ኣሎ። ኣነ እኳ ረድየኪ ኣለኹ። እታ ዝተራኣናላ ቦታ እያ እኮ ጠፊኣትኒ እምበር፣ ኣነ እውን እኮ ፈሊጠኩም ኣለኹ። ዋ፣ ኣሳይ ታንኪ። ራእየ እምባ። መላለይን መፋቐርን እዩ። እሞ ንዕላል ክኾነና ሓደ ዛንታ ዶ ክዕለኩም? እዋይ፣ እዋይ። ኣታ ዮሃንስ ሓወይ፣ ኣይልብሎም እንድዩ። ኣብቲ ንግደት ገዛኹም እንዲና ተረኣኢና። ኣዋ። እወ፣ ኣቦይ ቀሺ፣ ወይ እኮ እቲ ዕላልኩም ፈትየዮሲ ምሳኹም ዶ ክሕወስ ኢሎምና። ሕጂ ረኸብክያ እዛ ጓል ሓቅኺ። ኩሉ እቲ ዘጓነፈኩም ምስ ኣዕለልክዎ፣ ንዓና ሒዝካኒ ኪድ ኢለዮም። ኣብ ገዛና መጺኦምሲ፣ ዋእ፣ ወይ እቶም ኣዕሩኽትኻ ደኣ ኣለዉ ዶ ኢሎምንስ ብዕላል ዕላል ዝመጸ እዩ። እዋእ፣ ኣነ ኸኣ ምስ ሓይለኣብ ከም ተመርዓኺ፣ ኩሉ ሽግር ዘጓነፈኪ ሓደ ብሓደ ኣዕሊለዮም። በል ናይ ግድን ሒዝካኒ ክትከይድ ኢኻ ኢሎምኒ፣ ብኸምኡ እየ ሒዘዮም መጺአ። እዋይ። ናተይ ከይኣክልስ ከኣ ንዓኹም ከኣ ለኪመኩም ኣቦይ ቀሺ። እንታይ ሽግር ኣለዎ እዛ ጓለይ? ንስኺ እኳ ዘለኽዮ ብዓቢኡ። ሕማቕ ረኺብክን እዛ ጓለይ። ውሉድ ምስ ወላዲኡ፣ ሰብኣይ ምስ ሰበይቱ፣ መንእሰይ ደጊም ርኢኽዮ፣ ኣብ ገዛ ዓዱ ቀሲኑ ዘይነብረሉ ዘበን ኮይኑና። እዛ ጓለይ፣ እንታይ እሞ ክግበር? ኮይኑስ እካ፣ ንዓና እውን ኣብዛ ውልዶ ፍቕርና ኣረኻኺቦምልና። ትንብዒ እዛ ጓለይ፣ ክወግሕ እዩ። ምስ ኣማኒ ክትራኸብሉ ግዜ ደጊም ኣይክነውሕን እዩ። ኣሜን ኣቦይ ቀሺ፣ ከም ኣፍካ ስዓር። ክገብሮ እዩ። እግዚኣብሄር ንመን ኢልዎ? ኩሉ ብኢዱ እዩ። ሓቅኹም ኣቦይ ቀሺ። ኣንታ ኣምላኽ፣ ብሰላም ወፊርና ብሰላም ንኣትወሉ ግዜ ሃበና። ራህዋን ቅሳነትን ሃበና። ኣሜን። ክገርመኩም ኣቦይ ቀሺ፣ ምስ ሓይለኣብ ኩሉ ግዜ ኢና ንዝክረኩም። ካብዚ ኣፍና ኣውጺናኩም ኣይንፈልጥን ኢና። እወ ሓቂ፣ ዮሃንስ ነግረኒ እንድዩ። ወዮ ደኣ እታ መዓልቲ ኣይኣኸለትን ኮይና እምበር፣ ኣብ ገዛና ክንዕድመኩም እዩ ነይሩ መደብና። ንዮሃንስ እውን ንገረና ኢልናዮ ነይርና ኢና። ወዮ ደኣ ኣምላኽ ኣይፈቐዶን እምበሪ፣ ኣነ እውን ካብ ምዝካር ዓዲ ውዒለ ይፈልጥ። ሓሳብና ብዙሕ እዩ ነይሩ። ኣቦ ክትኮኑና፣ ጸግዒ ክትኮኑና፣ መንገዲ የማን፣ መንገዲ ኣምላኽ ክትመርሑና፣ ኣበ ነብስና ክትኮኑ እዩ ነይሩ ትምኒትና። ደሓን እዛ ጓለይ፣ ኩሉ ትብልዮ ዘለኺ ዘረባ ኣምላኽ ዝፈትዎ ዘረባ እዩ። ሕጂ ኸኣ ከምቲ ዝበልክዮ፣ ኣጆኺ፣ መን መጽየ ደጊም ርኢኽዮ ደሃይኪ ክፍለጥ እዩ። ከይደ በሊ፣ ብሩኽ መዓልቲ ይግበሮ። እወ፣ ኣጆኺ፣ ደጊም መዓንጣኺ ሸጥ ኣብልዮ። ግን ከኣ ተጠንቀቒ። እወ፣ ሕማቕ እዋን እዩ። ርኢኺ፣ ሰብ ረኺበ ኢልካ ኣፍካ ዝሃበካ ምዝራብ ኣይጽቡቕን እዩ። እዚ ዘበን ትርእዮ ዘለኺ ሕማቕ ዘበን እዩ። እወ እዛ ጓለይ፣ ገለ ገለ ሰባት ኣለዉ፣ ተዛሪቦም የዛርቡኻ፣ ጥውይ ኢሎም ከኣ ካልእ ክፍኣት ይኣልሙልካ። ጥንቅቕ በሊ። እዛ ዓዲ ሰላይ ንሰላይ ደላ፣ ጥንቅቕ በሊ እዛ ጓለይ። ሰብ ረኺበ ኢልኪ ትዛረቢ። ዮሃንስ ሓወይ ኣይትጥፍኣኒ በል፣ ምጸኒ ኢኻ። መጽየ፣ መጽየ። እወ፣ ምጻእያ ደሃይ ይግበር። እንታይ ከሎ ደሃይ? ዋላ ሓደ የለን። እዚኦም ክልቲኦም ሓደ እዮም። መን ምስ መን ኢኻ ክልተ ሓደ ትብሎም ዘለኻ? ሓይለኣብን ሃይለን። ክልቲኦም ናይ ሓንቲ ሳንቲም ክልተ ገጽ ዘይኮኑ፣ ክልቲኦም እግርን ከበሮን እዮም ነይሮም። ኣይትጋገ። ዝምድናኦም ናይ ምድንጋር ስልቲ ነይሩ። ኣብ ስትራተጂ ሓደ እዮም። ኣይመስለንን። ሃይለ እኮ፣ ሓይለኣብ ናይ ኣሃዱ ሓላፊ ምስ ኮነ፣ እቲ ብቐንዲ ብጓጣዕ ዝበለ ሰብ እኮ እዩ። ከምኡ ይመስለካ? ንዓይስ ንሱ ይኮነ ንባብ። ክቡር ማናጀር፣ ሃይለ ውጹእ ኣቤታዊ እዩ። በዲልናዮ ኢና። ብዓቢኡ ድማ እቲ ንሃይለ ዝግብኦ ስልጣን ንሓይለኣብ ብምሃብና ጌጋ ፈጺምና ኢና። ሃይለ ልዕሊ ሓይለኣብ መርዛም ሰብ እዩ። ኣይመስለንን። ብዙሕ ግዜ ምስኡ የዕልል እየ። እዚ ወዲ እዚ ግን ኣዝዩ ኣንድነታዊ እዩ። ደጊመ ኣይትጋገ ክብለካ እፈቱ። እዚ ወዲ እዚ ምስሉይ እዩ። ንሓይለኣብ ድማ ወዲ ጋንትኡ። ኣይትዓሽው። ኣብ ምዝራፍ ናይዚ ባንክ እዚ ናይ ክልቲኦም ኣእዳው ንጹህ ኣይኮነን። ክልቲኦም ኣብ ዕላምኦም ዘይሰማምዑ ሰባት እዮም። ምስ ሓለፍትና ክንዘራረብ ምእንቲ ስምዒትካ ብወረቐት ጸሓፈለይ። ንሓይለኣብ ስለምንታይ ስልጣን ወሲኽኩሞ ኣነ ልዕሊኡ ገዲም ከለኹ ዘብል መንገዲ ዋላ ሓንቲ የብለይን። ከምኡ እንተኾይኑ ንምንታይ ስምዒትካ ንምጽሓፍ ትስከፍ? ንምጽሓፍ እሞ ዘሰክፈኒ ዋላ ሓንቲ ነገር የለን። ይኹን እምበር ሓይለኣብ እውን ዓርከይ እዩ። ምስኡ ኸኣ ጽልኢ ከሕድር ኣይደልን። መን እሞ ሃይለ ከምዚ ኢሉ ከይነግረልካ ፈሪሕካ? ሃይለ እዚ ጉዳይ እዚ ይውዕሎን። ማዕረ ክንደይ ኢኻ ትኣምኖ? እዚ ወዲ እዚ ዓርኩ እዩ ነይሩ። ነቲ ህርኩትን ጻዕራም ኢልና ዝኣመንናዮ ከማን ሓላፍነት ከይዓጠጦ ገንዘብና ዘሚቱ እዩ ከይዱ። ኣነ ከም በዓል ሃይለ ክንከስር ኣይግብኣናን ይብል። ምኽንያቱ ብኸምዝን ወዲ ከምዝን እዩ መንእሰይ ንበረኻ ሃጽ ዝብል ዘሎ። ከምኡ እዩ ኣረዳድኣኻ። መንእሰይ ናይዛ ዓዲ ዝጠፍእሉ ዘሎ ምኽንያት በደል ይበዝሖም እዩ ዝብል ሓሳባት ቀጻሊ ተልዕሎ ዘረባ እዩ። እወ፣ ኣበሃህላይ ዝተፈላለየ ዘመቻታት ይካየድ እዩ። ብፍላይ ኣብ ገጠራት ዘሎ መንእሰይ ንዕኡ ክሕዝ ዝኽእል ስራሕ የድልዮ እዩ። ናይ ገጠራት ገዲፍና ናይ ሃይለ ንዛረብ። በኹሪ ሓወይ፣ ሕጂ ዶ ሓይሽ? ኣቐዲመ እኮ ነጊረካ ነይረ እየ። እዞም ሰባት እዚኣቶም ጥዑያት ኣይኮኑን እኮ ኢለካ እየ። ኣይ። ሕብረት፣ ሕጂ ደሞ መፍተዋት ይህብኪ እንዴ? እንታይ ዕድል ይበሃል? እንታይ ችግር ይበሃል እዚ? እንታይ ችግር ይበሃል? ናይ ዕድል ጉዳይ ኣይኮነን። እዚ ጸገም እዚ ባዕልኻ ኢኻ ጎቲትካ ኣእቲኻዮ ንገዛኻ። እ? ኣነስ ኣብ ገዛይ ጸገም ኣእትየ? ብዛዕባ ሃገረይ ምፍታው ድያ እታ ጸገም ዋላ እንታይ? ነየነይቲ ሃገር ኢኻ እንታ በኹረ? ኤርትራ ድያ ኢትዮጵያ? እ? ወጊድ በልልኝ። ሂድላ ኤርትራ፣ ኤርትራ፣ ኤርትራ። እዚኣ ሓንቲ ክፍለ ሃገር ኤርትራ። እ? ብዛዕባ ኣባይ ኢትዮጵያ እዛረበኪ ኣለኹ። ብዛዕባ ኣባይ። ኣባይ ኢትዮጵያ በቃ። ወይ ዕሽነት። ኣንታ በኹረ፣ ዛንታ ሸኽ ኢብራሂም ሱልጣን፣ ወልደኣብ ወልደማርያም የብልካን ድዩ? ሕብረት፣ ናይ ዝሓለፈ ጽንጽዋይ ኣምጺእኺ ናይ ኣይተናግርኒ፣ ኣይተዛርብኒ፣ በቃ። በል ደሓን፣ ጽንጽዋይ ይዛረብ እንተልየ፣ ሕጂ፣ ተላይ፣ ሕጂ፣ ሕጂ ንወድኻ ካብ ማሕቡስ ኣውጽኣዮ። ኣይትቸገሪ። ብዛዕባ ወደይ ኣይትቸገሪ። ጽባሕ ንግሆ ንመንግስተይ ተዛሪበ ከውጽኦ እየ። ኣነስ ደይ ንሱ እየ ዝደሊ። ንሱ እንደኣለይ ዝደሊ። ኣበይ እሞ ልቢ ዓዲጉ ይወጸለይ። አ? ነዚ ወደይ ተዋጽኦ ፍጠረሉ። ግድ የለሽ። ኣይትቸገሪ። ኣይትቸገሪ በሱ። ኣነ መትከለይ ኣብ ልዕሊ እዚ ወዲ እዚ ንጹር እዩ። ንህዝቢ ደንነት ሓቀኛ ምስክርነትና ክንህቦ ኣለና። ንሕና ከም ፓርቲ ኣባላት ኣሕሊፍና ክንህቦ የብልናን። እሞ እንታይ ክንብሎም ትብል ኣለኻ? ክቡር ማናጀር፣ ምስ ሃይለ ብዙሕ ግዜ ኣዕሊለ እየ። ኣተሓሳስብኡ ድማ ጽቡቕ ገይረ እየ ዝፈልጦ። ብናትካ እምነት ትካልና ነዚ ሰብዚ የውጽኣዮ ኢኻ ትብል ዘለኻ? እሱ ልቦናኻ ዓቢ። ኣነ ግን እምነቱ ኣብዮታዊት ኢትዮጵያ እያ። ኣይወጽኣ ከኣ እብለካ ኣለኹ። ኮነሬል፣ ናይ ብደንቢ ጌርካ ትፈልጠኒ መስለኒ። አዎ፣ በጣም በደንብ ነው። ታዲያ ወደ ቤቴ ደግሞ ሻዕቢያ እንደማይገባ ታውቃለህ አይደል እንዴ? አቶ በኩሬ፣ እስካሁን ልብን የሚመረምር መሳሪያ እስካልያዝን ድረስ የምናምነው ሰው ቁጥር እየቀነሰ ነው የመጣው። ጥሩ። ያ ልጅ ኃይለ ደግሞ እዚህ መጥፎ ስራ እንደማይገባ በደንብ ነው የማውቀው። አንድ የትግርኛ አባባል አለ፣ "ክንዲ ብጹህ ውላድካ ኣትማል" የሚል። ታዲያ በማን ብዬ ልምል? ሃይለኣብ ያ ገንዘብ ዘርፎ ወደ ሻዕቢያ ያመለጠ ለኃይሌ ምኑ ነበር? ጓደኛዋ፣ ዓርኪ ርእሱ፣ ዓርኪ ርእሱ። አቶ በኩሬ፣ እርስዎ እኮ ትልቅና አስተዋይ ሰው ናቸው። ይህ ታዲያ እንዴት ሊጠፋችሁ ይችላል? አንድ ሚዜ የሚባል የልብህ ሰው መሆን አለበት መሰለኝ። ኮሎኔል፣ ሻዕቢያ እንኳ ክፉ፣ ክፉ፣ ክፉ ተንኮለኛ ነው። እንኳን ለሁለት ጓደኞች፣ ለሁለት ወንድማማች የሚያጣላ ቡድን እኮ ነው። በውስጥ ቤት ገብቶ የሚበጠብጥ አስቸጋሪ እኮ ነው። አቶ በኩሬ፣ ልጅዎ በውጩ እንጂ በውስጡ አብዮታዊ መሆኑን ያረጋገጠው የምርመራው ውጤት ሲደርሰን ብቻ ነው። ስሙ፣ እናንተ ዘበኞች አይደላችሁም እንዴ? አዎ ጌታዬ። ከሆናችሁማ የዘበኛ ስራ ምንድን ነው? ተናገሩ እንጂ ልሳን የላችሁም? ተናገር አንተ ደደብ። እሺ ጌታዬ፣ የዘበኛ ስራማ የገባ የወጣ ሰው በደንብ ለይቶ ለማየት፣ ተጠርጣሪው ሰው ለህግ ማቅረብ ነው። አንተስ? እንዳለው ነው ጌታዬ። እንደሱ ከሆነማ ባንኩ እንዴት ተዘረፈ? እንጃ፣ እኛ እኮ ግራ ተጋባን። ባንኩ እንደተዘረፈ ዘግይተን ነው ያወቅነው። ባንኩን መዘረፉ ማን ነገራችሁ? የባንኩ ማናጀር። ጉዳዩ እስከሚጣራ ድረስ ማረፊያ ላይ ትቆያላችሁ። ወታደር፣ ና ውሰድና አስወጣቸው። ተነስ ውጣ። ገባኒ። ኣነ ብኣኻትኩም ተበዲለ ወደይ ተኣሲሩ። ኣነ እኮ ኣብ ዘይፈልጦ ኣትየ ሸንኮለል ኢለ። መዋእለይ ወተሃደራት ሓቲቶምኒ ዘይፈልጥ ሰብ ብወተሃደራት ናብ ቤት ማእሰርቲ ተጸዊዐ ካብ ኣፍ ማሕቡስ እየ ወጽየ። ገባኒ፣ እንታይ ትዛረብ ኣላ? ንስኻ ካብ ቤት ማሕቡስ ወጺኻ፣ ወደይ ደሞ ተኣሲሩ ኣሎ። ኣብዚ ኩሉ ሓደጋ ወዲቑ ዘሎ። ስምዓኒ በኹረይ፣ ንምንታይ ኢኻ ኣብ ህይወተይ ትኣትወኒ ዘለኻ? ህይወት ሓደ ወደይ ተኣሲሩ ኣሎ ብምባል ናይ ኣደናጊራትኒ፣ በቃ። ኮመ? እዋ። እስከ ግለጸለይ። ኣይትፈልጥን? ኣይፈልጥን። ምስ ህይወት ፍቱሓት ምዃንና ትፈልጥ ኢኻ። ከመይ ጌራ ትነግረኒ? ኣነ እኮ ብሰንኪ ጓልኩምን ህጹይ ጓልኩምን እየ መስዋእቲ ከፊለ። ነዚ ኩሉ ደሞ ሃይለ ወደይ ኣብዚ ኩሉ ሓደጋ ወዲቑ ዘሎ። ንዓይ እውን እኮ እቲ ኮኔረል ጸዊዑ ወድኻ ኣበይ ኣሎ ኣምጻዮ ኢሉ እናንጸርጸረ እዩ ተዛሪቡኒ። ህጹይ ጓልኩም ማለት እኮ ወድኹም ማለት እዩ። በቃ። ኣነ እሞ እንታይ ዝፈልጦ ኣሎ? እዚ ትብሎ ዘለኻ እኮ ነታ ሓፍተይ እያ ይኣምና እየ ትብላ ህይወት ክትነግራ እዩ ዝግባኣካ። እሺ፣ ምን አለ አዲስ? ኃይሌ አላመነም ብቻ ሳይሆን እኔ አብዮታዊ ነኝ፣ በዚህ አይነት ተርካሻና ርካሽ ስራ የሚገባ ሰው አይደለሁም ብሎ ነው የሚያወራ። አይገርመኝም። የሆነ ወንጀለኛ ከታሰረ በኋላ አላደረኩም ነው የሚለው። አንድ በመማረክ የደረሰ ወታደርም ቢሆን አንዳንድ ጀግኖቹን ትተህ አምኖ ለታገለለት ዓላማን ትቶ ተገድጄ ነው የገባሁት ከማለት ወደ ኋላ አይልም። እሱም እኮ ያመነበት ነገር እኮ የለም። ኃይለአብ የስራ ባልደረባውና የልብ ጓደኛው እንደሆነስ አምኗል? በሪፖርቱ ላይ ተገልጧል። ጓደኛው እንደነበር፣ መንግስቱ ደግሞ ከእኔ በላይ አምኖ ስልጣን እንደሰጠው ነው የሚያውቀው ነው የሚለው እኮ እሱ። ሌላ አንድ ዮሐንስ የሚባል ጓደኛ እንዳላቸውና ሚስቱም እዚህ ከተማ ውስጥ እንዳለች የሆነ መረጃ ደርሶኛል። የማን ሚስት? የኃይለአብ ሚስት እዚህ ከተማ ውስጥ ነች። እንዴት? ቻው ቦኽረ፣ ከመይ ቀኒኻ? ደሓን እየ፣ ጽቡቕ ኣለኹ፣ ጽቡቕ ኣለና። ከመይ ኣለኹም ንስኹም? ዓድና ከመይ ኣሎ? ህይወት ሃፍተይ፣ ኣነ ነቲ ህሉፍ ህይወትና ንኡ ኣሚነ እየ ኣብ ሓደጋ ወዲቐ ዘለኹ። Scusami, scusami ቦኽረ ሓወይ፣ scusami። ኣነ ኣብ ርሑቕ ስለ ዘለኹ ዋላ ሓንቲ ይፈልጦን እየ። ጆቫኒ ነጊሩኒ ነይሩ፣ ግን ምስቲ ዘለና ርክብ ክኣምኖ ኣይከኣልኩን። ህይወት፣ ህይወት ሃብተይ፣ እቲ ቅኑዕ መልእክቲ እውን ኣይሃብክንን እኮ። Come? ኣነ ካባኺ ነዊሕ እዋናት ስለ ዝተፈለኹ፣ ዮናስ ወደይ ምስ በልክንሲ፣ ንዓኺ ከይሓተትኩ ኣሚነ በቃ። ከመይ ኣይትኣምነንን ቦኽረ? ኣነን ንስኻን ከመይ ዲና ዓቢና? ንሱ ይኮነን ህይወት፣ እኔ ኣብ ልዕሌኺ ተጠራጢረ ኣይኮንኩን። ብወገነይ እንኳን ተጠራጢረ ነይረ ኣንቲ ህይወተይ። ምክንያቱ ኣነ ነቲያ ጓልኪ እየ ዝፈልጥ። ኣንታ ቦኽረ ሓወይ፣ ወደይ እዩ ክብለካ ከለኹሲ፣ ንስኻ ዘይትፈልጦ ውላድ ዶ ኣለኒ እዩ? ነታ unica figlia ሕጹያ ምዃኑሲ ከመይ ጌርካ ትዝንግዖ? ኣየ ህይወት፣ ሕጂ ተጻዊትክለይ። ኣነ ደይኮንኩን ነዚኣ ጓልኪ ንበላይ ኣምጺኤላ ነበርኩ። ቦኽረ፣ ኣነ ነግረካ ነይረ፣ ንስኻ ኢኻ ዘይተረዳእካኒ። ዱንኮ፣ ተረዳኣለይ፣ ኣነ ጌጋ ዝበሃል የብለይን። ህይወት፣ ኣነ ምንታይ፣ ምንቲ ህይወት ሃፍተይ ኢለ እስየፍ ከም ምንባረይ ኣይጠፍኣክን ይኾን፣ ኣይትዝንግን ትኾኒ። ሕጂ ግን ኣነ ንንቲ ውላድኪ ክብል ንወደይ ኣብ ችግር፣ ኣብ ሓደጋ ወዲቁ ብለካ ኣለኹ። እስኮዛሚ ቦኽረ ሓወይ፣ እስኮዛሚ። ኣብ ከመይ ዝበለ ሽግር የእትየካ? እቲ ቀደምሲ ገባርን ሓዳጊን ኢኻ ኔርካ። ከመይ እዚ ግዜ ተቐያይሩ ድዩ? ወይ ህይወት። እንታይ፣ ይሄ ኣሽምባይ ዶ እዚ ፍጡር ሰብሲ ንብረት እቃ እውን ኣብቲ ተቀመጥካዮ እውን ኣይጸንሕን እኮ። ኮመ። ሓውኺ ሃይለ ስላሴ ኮሎ ምስ ወረደ እቲ ክብረተይ ወሪዱ እዩ። እማ፣ ከመይ ጌርካ ደኣ ነዚ ወዲ ካብ ማሕቡስ ኣውጺእካዮ? ህይወት፣ እቲ ዛንታ በጣም ረጅም እዩ፣ ነዊህ እዩ፣ ታሪኩ ነዊህ እዩ። ሕጂ ደሞ ህይወት ማለት በኩረ ማለት እዩ፣ በኩረ ማለት ደሞ ህይወት ማለት እዩ። ኤኮ፣ ጽቡቕ ጌርካ፣ ጽቡቕ ጌርካ ቦኽሪ ሓወይ፣ ጽቡቕ። ከምኡ ኢለ ስለ ዝተዛረብኩ እየ ንሃውኻ ናተዛረበሉ ኢለ፣ እዚ ኩሉ ሽግር ማት ኣብ ችግር ኣውሪደዮ ዘለኹ፣ ኣውዲቀዮ ዘለኹ ንዚ ወደይ። ፖቨሬቶ፣ ፖቨሬቶ ቦኽሪ ሓወይ፣ ኣብ ሽግር ኣውዲቐካ። መጨረሻው ግን ሪኢሃለይ፣ ሰናይትን ዮናስን ኣብዚ ንበረኻ ከይዶም፣ ሃጺሎም ከይዶም። ወደይ ደሞ በቃ እስር ቤት፣ ኣብ እስር ቤት ኣትዩ ኣሎ በቃ። ይንከራተት ኣሎ ኣብ እስር ቤት። ቦኽሪ ሓወይ፣ ስኩዛሚ፣ ስኩዛሚ፣ ኣነ ከምዚ ይመሰለንን። ህይወት፣ ህይወተይ፣ ኩሎም ደቅና እንድዮም። ኣነ ድማ ብህሰም ይርከብ። ክቡር ኮሎኔል፣ ሓይለ ኣዝዩ ኣገልጋሊ ኣብ ኣንድነት ዝኣምን ሰብ ብሽም ዓርኩ ንሓይለኣብ ኢና ኣብ ቤት ማእሰርቲ እትዎ ኢልናካ። ከኃይለአብ ጋር የነበራቸው ዝምድና እንዴት ነበር? ንሱ ደኣ ነጊረካ እንድየ። ክልቲኦም ኣብ መዳይ ዕርክነት ናይ ሓንቲ ሳንቲም ክልተ ገጽ እዮም ነይሮም። ታዲያ መጀመሪያ እሱን እንጠረጥረዋለን ብላችኋል። ኋላ የቆጫችሁ ያለ ምክንያት ምንድን ነው? ፋይል ናይዚ ወድን ወላዲቱን ኩሉ ምስ ኣብዮታዊት ኢትዮጵያ ዝተኣሳሰር ድቂ ዛንታ እዩ። በእናንተ አስተሳሰብ ብቻ ሳይሆን እኛም ያገኘነው መረጃ አለ። አንተም የሰጠኸኝ መረጃ አለ። ቀጥሎ የሚመጣውን ደግሞ እንመረምረዋለን። እወ፣ ምናልባት ኣብ መንጎ ዝተፈጥረ ጎደሎታት ክህሉ ይኽእል እንድዩ። ግን ሃይለ ኣብ ውሽጢ ኣብዮት ዝገበሮ ነገር ስለ ዝዓቢ ክፍታሕ እዩ ዝግባእ። አሁን እኔ በማያስፈልገኝ ውሳኔ ውስጥ እንደማልገባ አንተም ታውቃለህ። ከመይ? አንተን ስላቀረብኩ በቀኝ ፊቴ ብትመታኝ በግራ ፊቴ ድገመኝ ልልህ የምችል ሰው አይደለሁም። ኮሎኔል፣ እመነኒ፣ ኣነ ንሃይለ ብዛዕባ ኢትዮጵያዊነቱ ልዕሊ ነብሰይ እየ ዝፈልጦ። ንጽባሕ ሓሙስ ፈተነ ቅትለት ተሓሲቡካ ከም ዘሎ ሸቲተ ኣለኹ። ብዝኾነ ኣብ ባር ኣዲስ ኣበባ ቆጸራ ኣለካ መስለኒ። ግን አንተ እንዴት ልታውቅ ቻልክ? ብርሑቕ ሸቲተ ኣለኹ። ታዲያ አሁን ምን አለ ማለት ነው? ሻዕብያ ኣብ ልዕሌኻ ፈተነ ቅትለት ክትገብር ከም ትኽእል ብወረ ይስማዕ ኣሎ። ጥሩ ነገር በመስራትህ ነው የማስታውስህ። አሁን ግን እየተቀየርከኝ ነው። ስለ አንድ የወንበዴ ቅጥረኛ ስትምል እያየሁ ነው። ክቡር ኮሎኔል፣ ኣይተረዳእካንን። ምን ነው ያልተረዳኸው? እስቲ አብራራልኝ። ክቡር ኮሎኔል፣ ኣብ ልዕሌኻ ፈተነ ቅትለት ንኽፍጸም እኮ ከም ዝተሓለነ ትፈልጥ ኢኻ። ይህን ጉዳይ በዛን ሰዓት ተረዳድተን ውለታህን ወስደህበታል። ታዲያ ለአሁኑ ስህተት መካካሻ እንዲሆን ትፈልጋለህ? ክቡር ኮሎኔል፣ ንህይወትካ ንምድሓን እኮ ልዑል ተራ ኢና ተጻዊትና። አንዳንድ ከጎዳናዎች የተሰበሰቡ የአሉባልታ ወሬዎች ነበሩ። በአዲስ አበባ ምግብ ቤት የኮሎኔሎች ግድያ ይደረጋል የሚል ወሬ በስፋት ተዘርግቶ ነበር። ግን በመንገዳችን አጥንተን ጥናቱን እንዲከሽፍ አድርገናል። እሞ ምንጪ ናይቲ ዳህሳሳዊ ሓበሬታ እኮ ሃይለ እዩ ነይሩ። ምን? የወንበዴዎች አባል መሆኑ የነገርከኝ እኮ ነው ያለው። ኮሎኔል፣ በደይ ወላዲተይ ክምሕለልካ፣ ሃይለ ከምኡ ኣይኮነን። ሕልና ዘንቀሎ ሓልዮት ፍቕሪ፣ ቀለቤት እምነት ኪዳን ውሽጢ ልቢ፣ ጃሕ ጃሕ ዝብል ዝፈስስ ንውሽጢ፣ ብእምነትን ክሕደት ከይትሰዓር ልቢ፣ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስለ ሃገር ስለ ህዝቢ ወፍሪ፣ ድሕሪት ገዲፉ ኩሹን ውሉ ፍቕሪ፣ ቀለቤት ሕሉፍ ብቀለቤት ምድሪ፣ ቀለቤት ተስፋ ናብ ቀለቤት ሕድሪ።